ሰላም ጥዕና ሃበለይ። ከመይ ኣለኹም ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን? ደሕና ዶ ቀኒኹም? እግዚኣብሔር ይመስገን ኣነ ሰላም ኣለኹ። ከምዚ ኸማይ ከም እትህልው በዓል ሙሉእ ተስፋ እየ። ናብ ናይ ሎማዓንቲ ጉዳይ ሒዘኩም ክሰግር እየ። ኣብ ናይ ሎማዓንቲ ኣርእስተ ጉዳያት መስሓቂ ኮይኖም ቅልል ቅልል ዝበሉ ቪድዮታት ንእግረ መንገዶም ከዓ ወሰንቲ ወሰንቲ ዝኾኑ ወግዕታትን ነጥብታትን ኣለዉ። ሪኣክት ኢና ክንገብር ማለት እዩ። ከምቲ ኩሉ ግዜ ዝብለኩም ነቲ ቻናል ሓደሽቲ ሳብስክራይብ፣ ነባራት ዝኾንኩም ከዓ well said and well done ሳብስክራይብ እናገበርኩም ትኸዱ። ትማሊ ኣኼባ ነይርናማ፣ ትማሊ ኣኼባ ነይርና። መንግስት ዝበለኒ ብዛዕባ ቲክቶኮራት፣ ቲክቶኮራት ትኽክል እዩ። ቀዳማይ ጸላኢ ህወሓትን ደጋፊ ሓራ መሬትን ምዃንካ ኣስሚርናሉ። ብቐደሙ እውን ጸላኢ ጽምዶ ከም ዝነበርካ ትፍለጥ ኢኻ፣ ቀጽለሉ ኸዓ። ኦኬ፣ ቲክቶከራት ድዩ፣ ብዛዕባ ቲክቶከራት ድዩ ኣኼባ ነይርኩም? ሓራይ ብኸምኡ ቀጺልኩም ተኣኪብኩም ማለት እዩ። ከይትሰርሕ ቲክቶክ ከይትመጽእ፣ ዩቲዩብ እንደን ከይትመጽእ ክንርእየካ ኣይንደልን ማለት እዩ። ከምዚ ዓይነት ስም ናይ ምጥፋእ ስራሕ ሒዝካ እንድሕር ደኣ መጺኻ ማለት እዩ፣ ቀዳማይ ክትወድቕ ስለ ዝኾንካ ኢለ እየ ኣነ ከምኡ ዝብለካ ዘለኹ። ዘይፈለጥካዮ ነገር ተዘይተውግዕ ጽቡቕ ነይሩ፣ ተተውግዕ ከዓ ደስ ምበለኒ ነይሩ። ኤኒወይስ ኣይፈልጠካን፣ መሓዛይ እውን ክትከውን ትኽእል፣ ኣብ ካልእ ስራሕ እውን ክንራኸብ ንኽእል። ውልቃዊ ርእይቶኻ ወይ ከዓ ግምትካ እዩ። It's up to you, man. You can say, you can talk whatever you want to say. I don't mind. It's none of my business. ብዛዕባ ከምዚ ትብሎም ወግዕታት ሓራ መሬት፣ ወዲ ሓራ መሬት፣ ኣነ ሓራ መሬት የለን እናበልኩ ንስኻ ሓራ መሬት ትብል ኣለኻ። ንሕና ነፃ መሬት ስኢንና ኣለና። Where is ሓራ መሬት? ኤኒወይስ ዝሕረስ እንድሕር ኮይኑ ንገረና ኢኻ፣ ሓራ መሬት ወይ ከዓ ናብራና፣ ናብራና ክንገብረሉ ማለት እዩ ሓራ መሬት። ናብ ናይ ሎማዓንቲ ቪድዮ ሒዘኩም ክሰግር እየ። ጽቡቓት ርእይቶታት ኢኹም ጽሕፉለይ ከዓ እኮ ብጣዕሚ ትግረሙ፣ ተገርሙ፣ ተገርሙ፣ ተደንቑ ንኹላኹም። ክብረት ይሃበለይ፣ የመስግን። Welcome to Shiden Reacts One. Welcome to Shiden Reacts One. Laugh loud, live real. Shiden Reacts One. Welcome again. ኣብ ናይ ሎማዓንቲ ዘሎ ቪድዮ እንታይ ድዩ? እቲ ቀዳማይ ዘሎ ቪድዮ መሲልኩም? ዕምበባ ሓፍትና ንወዲ ጋሽ ቪድዮ ሒዛትሉ ተባሂሉ ይውጋዕ ኣሎ። ሕጂ ኸዓ እቲ ዝስማዕ ሓቂ ተኾይኑ ማንቸስተር ዩናይትድ ኣርሰናል ኢሉ ሰብኣይ ማለት እዩ። ኤይ፣ ኣታ እንታይ ኮይንካ ኢኻ ወዲ ጋሽ? ኣታ ገለ ትኾን ሰብኣይ፣ ኣታ ዓንቱር ወዲ፣ ኣታ ለዋህ ወዲ፣ ኣታ ግደፉ፣ ኣታ እንታይ ተዋርድኒ እንደታ። ኣታ ኣነ እኮ ሓደ ሓደ ግዘስ ተጠባባቓይ ባህሊ፣ ዋና ናይ ባህሊ ተሟጋታይ፣ ተኻታዓይ፣ ጠበቓ ባህሊ እየ እናበልኩስ፣ ኣብቲ ማሕበራዊ ሚድያ ትዛረብዎ፣ ተኣፍኩም ዛረቦ ከይኣክል ከዓ፣ እቲ ምሸት ምሸት ትልእኽዎ ዘለኹም ቪድዮ የዋርደና ኣሎ። ከም ኣወዳት ብሓበራ እዩ ዘዋርደና ዘሎ፣ ጓላት ከዓ ቆብ ኣቢላቶ ዕምበባ ማለት እዩ። ኤኒወይስ፣ ስሒቕና ንእሽትለይ። ኣታ ኣነ እንታይ ዝገብሮ ኮቦርታ እዩ ዝሓፅብ ዘሎ ዝበሎ ታሕቲ። ወዲ፣ ወዲ። ሓራይ። ሕጂ ደቂ ኣከለ ጉዛ እዮም ሓዝሉ ኢሎማ ነቲ ቪድዮ ተባሂሉ ብዙሓት ሰባት ተዛሪቦም። ኖ፣ ኣከለ ጉዛ ድዮም ሓዝሉ ኢሎማ፣ ሰራየ ድዮም ሓዝሉ ኢሎማ ሲ ንምንታይ እያ ከምዚ ክትገብር ደልያ? ማለት ቪድዮስ ምሸት ሸር ኣይትግበር፣ ሸር ኣይትግበር፣ ኣይትልኣኸሉ። ኣታ ተዋርደና። ወይነ፣ ወይነ ኢሉ። ስለዚ ንሶም ድዮም ሓዝሉ ኢሎማ፣ ካሊእ ሰብ ድዮም ሓዝሉ ኢልዋ፣ ባዕላ ድያ ገለ ምስክርነት ትህበሉ ኣላ። ስምዕዎ ምትጉድ፣ ስምዕዎ እስኪ። ኣነ ብድፍረት እየ ዝሕዝ፣ ምኽንያቱ ሓቅነት ስለ ዘለኒ። መጽሓፍ ቅዱስ ሒዘ ኣይፈልጥን እየ ኣነ። ኣብዛ ማስ ሜድያ ይኹን ወላ ብህይወተይ ማለት እዩ። ኣነ ኣኮሎ ጉዛይ መድሂነ ዓለም እድፍኣኒ። እዛ መጽሓፍ ቅዱስ እዚኣ ተሕርረኒ። ኣኮሎ ጉዛይ ኣይለኣኹንን ኣነ። ኣኮሎ ጉዛይ ሕዝሉ ኣይበሉንን። ሕጂ ሓዘሉ የበሉንን። እቲ ቪድዮ ባዕለይ ሒዘዮ እያ ትብል ዘላ። በቃ ዕረፉ። ሕጂ ባዕሉ እኳ ዝለኣኸላ ንስኻትኩም እንታይ መን ሓዘሉ ኢልዋ፣ መን ሓዘሉ ኣይበላ ብዘየገድሲ፣ እንታይ ክትገብር ልኢኹላ፣ እንታይ ክትገብር? እንታይ ኢኸ ዝብል ነበረ ብሱ። እቲ ቪድዮ ሕጂ ከየስማዓኩም ናብዚ እንታይ እሞ ጸርፊ ዶ ይስማዕ ኮይኑ በቲ ሓደ ወገን ሕማቕ ነገር እዩ። እቲ ሓወይ ከዓ ሓወይ እዩ፣ ከምዚ ከማይ ወዲ እዩ። ሓጢኣት ዘይብሉ ሰብ እምኒ ኣልዒሉ ይውቃዕያ ዝተባህለ ነገር ማለት እዩ። ማለት ምስ ሓጢኣቱ እዩ። ኩላህና ከምኡ ዓይነት ሓጢኣት ንሰርሕ ኢና። ክንደይ በደላት ንሰርሕ ኢና እኮ። ዋላ ሓድሽ ነገር ኣይኮነን ገይሩ። እቲ ዋና ነገር ግን ተዛሪበኩም። ጀስት ፕራይቬት ዝኾነ ነገርኩም ሲ ብቪድዮ ኣይትልኣኹ፣ ሼር ኣይትግበሩ ኢለኩም። This is digital tattoo. You know why? በቃ ውቃጦ እዩ፣ ግን ብዲጂታል ዝተወቀጠ እዩ። ኢንተርኔት ዘይገድፎ ነገር እዩ። ሰብ እንዳተቐባበለ ንሓዋሩ ናብ ታኼላ ከእትወካ ዝኽእል ደካማ ጎንኻ እንዳመዝመዘ ማለት እዩ። ሓላፍነት ዘይትወስደሉ ነገር ኣምሲሉ እንዳረኣየ ንዓኻ ናብ ሕማቕ ነገር ዝወስድ ጉዳይ ዝገብረሉ ጉዳይ ስለ ዝኾነ ንስኻትኩም ንምንታይ ከምዚ ዓይነት ነገር ቪድዮ ናብ ማሕበራዊ ሚድያ ትልእኹ? ሕማቕ ዶ ኣይኮነን? ሕማቕ እምበር፣ ሕማቕን ፈረቓን። ልዋም ቴድሮስ ኣይኮነትን ቅድሚ ሓበን ነይራ፣ ሓበን እያ ቅድሚ ልዋም ነይራ ይብለና። ገደደ ናይ ዳሕራዩ ይገድድ ኢሎም። እቲ ቪድዮ እዚ ሲ እቲ ክብረት ኣማረ ዝበሃል ስነ ጥበባዊ ንባዕሎም እቶም ስነ ጥበባውያን ብጣዕሚ እዮም ዝድነቑ ዘለዉ። ከስማዕኩም እየ ማለት እዩ። ምስ ሓቡ 2018 ኢና ንፋለጥ። ፈረወ። 2018 ምስ ሓበን ትፋለጡ። ሰዓት ቤትካ ደላ ሕጂ። 18። ተባዕቲ ቤተይ ደላ ሕጂ 2018 ፈረወ ርክብ ነርና። ኣቤት፣ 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 ክብረት። ኣጆ ከነጽረልካ እየ ጢኒ። ሓደ ብሓደ ከነጽረልካ እየ። 2018 እወ። ፈረወ ርክብ ነርና። ምናልባት እንድዒ ኣጋጢምካ ንዕልለካ ኣይፈልጥን ኣብ በይንና ኣብ ዝኾንናሉ ግዜ ገለ። ኣይ፣ ክብረት ሓወይ። 2018 ፈረወ ርክብ ነርና። ብድሕሪኡ ከይተባዳደልካ ኣብኡ ከለኻ ትረሓቕ እሞ ከይተባዳደልካ እየ ዝብለካ ዘሎ። በብዘለኻዮ ሱቕ ሱቕ ትበሃል። እዚ ክብለካ ከለኹ ግን፣ ኩነታታ ምሕታት ግድን እዩ፣ ኩነታተይ ምሕታት ግድን እዩ። ገለ ከምዚ ዓይነት ህይወት ነይሩ እዩ። ግን እዚ ነርካ ነርካ እዩ። ግን ብዘይተፈልጠ ምኽንያት ጸጸግዕና ሒዝና ስቕ ስቕ ተባሂልና። ብድሕሪኡ እግዚኣብሔር ግዲ ፍቓዱ ኮይኑ ናተይ ግዲ ኮይና ከም ብሓድሻ ድሕሪ ናይ ልዋም ከም ብሓድሽ እግዚኣብሔር ዝፈቐዶ ነገር ስለ ዝኾነ ከምኡ። እዋይ፣ ሕጂ ብዙሕ እዩ። ክልተ ዓይነት ሓሶት እዩ። እቲ ሓደ ሓሶት ኢንክሉዲንግ በዓልቲ ቤቱ ትፈልጦ ሓሶት እዩ። እንታይ እሞ ክግበር ኮይኑ ማለት ሓስይዎ እዩ። እታ ዘረባ ከም ዘላታ እያ። ዘረባን መሸላን ክሳድ ክሳዱ ኢልኩምኒ። ክቡራትን ፍትዋትን ሽደን ሪኣክትስ ዋን ከዓ ትፈልጥዋ ሓቀኛን ኦተንቲክ ብዝኾነን ሪኣክሽን እያ። ኣነ ክልቲኦም እዞም ሰባት እዚኣቶም ብዝኾነ ነገር ማለት እዩ፣ እቲ ሓደ ነቲ ሓደ ዝቐርበኒ ንዓይ ብፍሉይ ነገር የብለይን። እንተኾነ ግን ከምዛ ዝሪኣ ዘለኹ ተኾይና ሉል ቴድሮስ ምስዚ ሰብዚ ምንባራ ትፍለጥ እያ ልዋም ማለት እዩ። ምስዚ ሰብዚ እንዳነበረት እናሃለወት ዌል ብውሽጢ ተኸዲዓ እያ ነይራ። በቃ እዚ እቲ ሓፂር ዘረባ ማለት ሕፅር ኣቢለ ክነግረኩም። ተኸዲዓ ብዘይኮነ ነገር ብዘይኮነ ንኻሊእ ነገር ምቅራብ ማለት ምስቲ ሓንቲ ተፃሊእና ኣይኮናን ተባታቲና ተፋቲሕና ኢሉ። Which means እታ ቀዲማ ዝነበረት በዓልቲ ቤት ወይ ከዓ ሰበይቱ ቀዲሙ ተፃሊእዋ ከም ዘይፈትሓን ንሳ እውን ደሃዩ ትሓትት ንሱ እውን ደሃያ ይሓትት ከም ዝነበሩ ይዛረበና። ፅቡቕ ከምዚ ኢና ሰሚዕናያ፣ እታ ትሰማዕናዮ እዩ። ኣነ ዝወሰኽክዎ ነገር የለን። ኣብ ማእኸል ግን ሓንቲ ሉል እትበሃል ሓፍትና ብዕርክነት ሒዙ ከም ዝነበረን ዳሕራይ ከዓ ንዓኣ ገዲፉ ምስዛ ካሊእ ተመሪዑ ከም ዝቐፀለን ይፍለጥ እዩ። ሶ ምስ ሉል ምንም ነገር ድዩ ዘይነበረ? ዋላ ሓንቲ ነገር ምንም ነገር ኣይነበረኩምን? እንተኮይኑ ሓደ ፅቡቕ፣ ተዘይኮይኑ ግን ምስ ሉል ናይ ፆም ናይ ፆም እዩ ነይሩ፣ ምስ ሓበን ከዓ ናይ ስዕረት ናይ ስዕረት እዩ ነይሩ። ኤኒወይስ ሕጂ ሓዳር ገይሮም ኣለዉ። ንምባእስን ንምፍታሕን ኣይኮነን፣ ሓዳሮም የዝልቐሎም፣ ንሳ እውን ከዓ ካሊእ ህይወት ይሃባ ኢልካ ምሕላፍ ዝከኣል ነገር ጉዳይ እኳ ተኾነ ተመሊሱ እሞ ኣብ ኢንተርቪው ሕጂ እውን ተመሊሱ ምስኡ ሓንቲ ዓርኪ ካሊእ ዓርኪ እያ ዝብላ ሰብ እንዳነበረቶ እናሃለወት ብውሽጢ ውሽጢ ቅድሚኡ ዝነበረት ቅድሚኣ ዝነበረት ካሊእ ዓርኪ ምንባራ እንዳተዛረበ እዩ ዝቕፅል። ዋላ ኣነ ኣይኮንኩን ደንፂኒ፣ እቲ ዝሰምዖ ዘሎ ሓወይ እውን እዩ ደንፂዎ። ኩላኹም እውን ክትግረምሉ ትኽእሉ እዩ። እዚ ምምሳል እዚ እግዚኣብሔር ከዓ እግዚኣብሔር ግዲ ኢልዎ ኮይኑ ፍቓድ ግዲ ኢልዎ ኮይኑ ኖ ወይ ኣይኮነን። ስምዒትካን ንስኻ ከም ብዕራይ ትግንሖ ዝነበርካን መንገዲ እንዳ ኢልዎ ኮይኑ እምበር እግዚኣብሔር ክብለካ ዝኽእል ምስ ሓንቲ እዩ ነይሩ። እታ ናይ መጀመርያ ዝነበረት በዓልቲ ቤትካ ኣፅኒዕካ ሒዝካያ ተነይርካ ኮይንካ ብኣ ክትቅፅል ኢሉካ ነይሩ ማለት እዩ። ተብ ማእኸል ዝገበርካዮ ዝነበረ ናይ ካሊእ ሰብ ህይወት ምብልሻውን ምስኡ ናይ ምጭምላቕን ስራሕቲ ከም ሓንቲ ሓፍቲ ዘላትኒ መጠን ወዲ ተባዕታይ ኮይኑ ክዛረበካ ከለኹ ይቅርታ ክትሓተሉ ዝግባእ እናሃለወ እቲ ጉዳይ ነስሓ ክትኣትወሉ ዝግባእ ጉዳይ እናሃለወ ነታ ዝፈፀምካላ በደል ዝፈፀምካላ ሓፍቲ እውን ንእግረ መንገዳ ክስማዕ እዩ ኢልካ ዘይምሕሳብካ ኣነ እንታይ እዩ ተረዲእኒ፣ ጀስት ጨወታ ፀወታ ከም ትፃወት ዘለኻ ንዓኻሲ ምንም ማለት ከም ዘይኮነ እየ ዝፈልጥ ማለት እዩ። ስነ ጥበባዊ ማለት ስነ ቀንጠብጠባዊ ክንብል ከለና እቲ ቀንጠብጠብ ኣብቲ ናይ ስነ ጥበብ ጥራሕ ኣይኮነን፣ ኣብቲ ዓለማዊ እውን እዩ። ኤኒወይስ ሕጂ ዘለዎ ህይወት እንታይ ምዃኑ ስለ ዘይፈልጥ ንሱ ሓዳር ካብ ብኡ የስልጠልካ ፈጣሪ። እወ መርዓ ኣብርሃም ሳራን ይግበረልኩም እየ ዝብል ክበሃል ግን ኣይግብኦን። ተመሊስካ እዚ ኢንተርቪው እዚ ምንም ዘልዕል ምኽንያት ኣይነበሮን። I don't know ማለት እዚ ጉዳይ እዚ እንታይ መሲሉ ይረኣየና መሲልኩም? ምትሕርራቕ ከምኡ እዩ በቃ። ፍቕሪ ከም ብሓድሽ ተጀሚሩ፣ እቲ ሓዳር ከም ብሓድሽ ተጀሚሩ ማለት እዩ። ስለዚ መብዛሕትኡ ሰብ ከምኡ እዩ ዝብል። ድሕሪ ብሬክ ኣፕ ኣይ ዶንት ጌት ፕሮሰስ እንድዩ፣ ፕሮሰስ ስለ ዝደልያ እኳ እዩ። ኣይ ገንዘብ ደልይዎ፣ ኣይ ገለ ገለ ሰብ ነናቱ ተኣሽሙ ክህብ ይኽእል እዩ። ዝኾነ ግን እቲ ሓቂ ልዋም ኣይኮነትን ቅድሚ ሓበን ነይራ፣ ሓበን እያ ቅድሚ ልዋም ነይራ። ድሓር ከም ዝብለካ ዘለኹ እግዚኣብሔር ዝፈቕዶ መንገዲ ናይ ሓዳር ስለ ዝኾነ በቃ ንዓ ሂብኒ፣ ኣነ ከዓ ኣመስጊነ በረኸተይ ተቐቢለ። በዚ ምኽንያት እዚ ከዓ ትርድኣለይ፣ ተኽብረኒ፣ ፍቕሪ ትፈልጥ ክብርቲ በዓልቲ ቤተይ እግዚኣብሔር ብምሃቡ ክብሪ ንመድኃኔዓለም። እዋ። ኣነ ኮንኩን ሪኣክሽን ሂበላ ኢለኩም፣ በቃ እዋ እያ ትብል። ማለት ምንም እንታይ ክብል? ሰርፕራይዝ እንዲኻ ጌርካኒ ንዓይ ከዓ። እምበር እዚ እዩ እቲ ሓቂ። ዋ። እሺ፣ ሕራይ ክብረት ሓወይ፣ እንታይ ደኣ እንታይ ይኹን ስኽፍክፍ ኢልኒ። ሓቅኻ ወደይ፣ ሓቂ እኮ የሰክፍ እኮ። እንታይ ኮይንካ ዘይትስከፍ ደኣ? ሓቂ ደኣ ከሰክፈካ ይግባእ እንድዩ። ክቡርን ፍትውን ሓው፣ ልዋም ዓብዪ ወዲ ዓበይቲ ኮይንካስ ሓሶት ምስማዕ ዶ ርእስኻ ኣብይዎ? እንዳፀወኽዋ ዶ ተሃሪሳ ኢሉ እያሱ በርሀ ተኾነ። እንዳፀወይና ዳ ክንህረስ ኮይና እንታይ ዳ ክንገብር? የሰክፍ እንድዩ እቲ ጉዳይ። ደሓን ብዘየገድስ ካብኡ ንላዕሊ ክንደይ በደል ዘለናስ፣ እዚ ብዘየገድስ። ኤኒወይስ ኣነ እኮ ክዛረበሉ ኣይነበሮን እዩ እምበር ከምዚ ዝበለ ሓጢኣት ግደፍዎ፣ መዓት ሰብ ኣለዎ እዩ። ግን እዚስ ክዛረቦስ ኣይነበሮን ማለት ነታ ቅድሚኡ፣ ነታ ሕጂ ምስኡ ዝነበረት ገዲፍዋ ዘሎ ሓፍቱ፣ እንታይ ዝበሃል፣ ጓል ዓድኻ ስያ እንተሪሒቓ ሰበይትኻ፣ እንተሪሒቓ ሓፍትኻ ተቐሪባ ሰበይትኻ ይበሃል። ሕጂስ ጓል ዓዱ፣ ሰበይቱ፣ ሓፍቱ ወዘተ ኩሉ ዝነበረት፣ ሓንቲ ቅድሚኣ ዝነበረት እሞ ብዕርክነት ገለ ዝነበረት መሓዝኡ እንዳሃለወት ሕጂ ሒዝዋ ንዘሎ ሰበይቱ ክሕጉስ ክብል ናይቲ ኣቁስሊ ምንካ ኣነ ዘድለየሉ ምኽንያት ኣይተረድአንን ነይሩ፣ ግን ኣድላዩ ኮይኑ ተረኺቡ። ኣነ ጥራሕ ኣይኮንኩን ተገሪመ በቲ ኢንተርቪው፣ ካልኦት ሰባት እውን ከምኡ ተገሪሞም ምዃኖም ክነግረኩም ኢለ እየ። እዚ ኮንፊውዥን ማስተር ይበሃል። ከምዚ ዓይነት ኮንቴንት እዩ ዝሰርሕ ማለት እዩ። ብጣዕሚ መስሓቂ እዩ። ፍልይ ፍልይ ዝበሉ ነገራት እዩ ዝሰርሕ፣ የስሕቐካ፣ የፃውተካ እዩ። ኮንፊውዥን ማስተር ንሱ ዝበሎ ማለት እንታይ በልካ ገለ እናበለ ሲ ናብ ካሊእ ቦታ ይወስደካ። ሕጂ ዝሓውና እኳ ናይ ብሓቂ ብጣዕሚ ዓብዪ ትዕግስትን ዓቕልን ዘለዎ ሰብ እዩ። እቲ ኤርትራዊ ግን ርህሩህ ኮይኑ እምበር ኣነስ ዓቕለ ይህበንን ኢሉ። ዋላ ክንውዕል ነርና ኢና ኩላህና። Where you from? Eritrea. From Pakistan? No, no. Africa, Eritrea. Can you speak English? America. You from America? United States? No, no, Eritrea. California. Even Ethiopia, even Sudan. Ah, you are close to. You are from Ethiopia. Close to Jupiter. Djibouti, Eritrea, Sudan is borders. Oh, wait. Eritrea share border with America. East Africa. South Africa. East Africa. You want to eat in Africa? East, East. You are tired of Africa. I can't understand you. Calm down. Wait. Where are you? Wait. Where? Let me understand. Where are you from? Like your country. Where are you from? Africa. Asia. Africa. I should explain about the continent of Africa to you. Yeah, Eritrea. Ah, you're from Sudan. Even Sudan. Which Sudan? Even Sudan. Wait, not Eritrea. Not Sudan, but close to Sudan. Yeah, no Sudan, but border Sudan. Not Sudan, but closer to Sudan, border Sudan. ዋታ ስምዓየ ዶ? Look like Michael Jackson. Are you brother of Michael Jackson? I don't know. You look like Michael. Give me your hand. You look like Michael Jackson. Bro, where came from? You say? Where are you from? You say what? You. Where are you from? My mother is from Pakistan. እባብ ዋና ሓራይ ሓደ ሓውናሲ ብዙሕ ሓድሽ ሽም ወፂኡ ኣሎ። ብስራት ሓውና ማለት እዩ። ብስራት ዝበሃል ትፈልጥዎ ኢኹም። ብስራት ቲክቶከር፣ ብስራት ትግራዋይ ፍሉይ ስምዒት ዘለዎ ንዓዱ ማለት እዩ። ፍሉይ ስምዒት ኣለዎ፣ ኩላህና ንፈልጦ ኢና። እዚ ጉዳይ እዚ ከም ዘለዎ ኮይኑ ግን ኣብ ዝሓለፈ እዋን ንሰይፉ ፋንታሁን ብዛዕባ ናይ ኣዶናይ ዘረባ ኣልዒሉ ኣዝዩ ኣዝዩ ሓደገኛ ብዝኾነ መልክዑ ፀርፊ ይፃረፍ ነይሩ። ትማሊ ንሕና ግልብጥ ኢልና ንግሆ ወጊሑ ተሲእና ምስ ረኣናዮ፣ ኣብ ዝኾነ ረኺብናዮስ ዋ እንታይ ደኣ እዩ እዚ ነገር ገለ ኢልና ንሕና እውን ብዙሓት ሰባት ንዛረብ ነርና ክብለኩም ኢለ እየ። ተላላኪ ዋና ዋና ሰይፉ ዋና ያዙልኝ። ያ መርዝ ነው። ሰይፉ ማለት መርዝ። ሰይፉ ነው እንደዚህ የሚያደርገው ያለው፣ በኢትዮጵያ ህዝብ የሚጫወት ያለው ሰይፉ ነው። ከመይ ደኣ እዩ እዚ ነገር ወታ? ሎማዓንቲ ናብ ሰይፉ ኦን ኢቢኤስ ምስ ታሪኩ ዲሽታ ጌና ሓውና ምስኡ ኮይኖም ኣብ ዝሰርሖ ሙዚቃ ኣብ ሰይፉ ኦን ኢቢኤስ ቀሪቦም ማለት እዩ። ንዓየ ከዓ ያው ኣብቲ መድረኽ ዓዲሙኒ መፅየ እኒኦኹ ማለት እዩ። ኣነ እዛ ቪድዮ እዚኣ ቅድሚ ፖስት ምግባራ ኢና እዛ ቪድዮ እዚኣ ስራሕ ኣለና። ብጣዕሚ ኣይ ብስራት፣ መትሓዚ እኮ ስኢነልካ፣ ብእውነት መትሓዚ ስኢነልካ። ብቐዳማይ እንታይ ትብሎ ነርካ ንሰይፉ? ዘረኛ እዩ ኒ ተዓዲምዋ ገለ እናበልካ ነርካስ፣ ሎማዓንቲ ኣብ ዓብዪ ሚድያ እዩ ገለ ክትብል። ናይ ሰይፉ ዓብዪ ሚድያ ኢልካስ ኣብኡ ክትስዕስዕ ገለ። ምስዕሳዕ እኮ ጸገም የብሉን፣ ግን እዚ ክልተ ዘራ ይትዛረብ ብራዘረይ። እሞ ከዓ ናብ ናቱ ሾው ኬድካስ ከምኡ ትብል። ናብ ናቱ ሾው ኬድካስ ተሽቃብጥ ገለ። እረ ብራዘረይ፣ እንታይ ኢኻ? እቲ ትገብሮ ነገር ጽቡቕ እንድዩ ብሓደ ወገን፣ ግን እዚ ይፈርሰካ ኣሎ ወይ ሓደ ይኹን። የሳይ ሜጀር፣ ተዘራሪብናን ተረዳዲእና ኣለና እቲ ጉዳይ እዚ። ትገብሮ ዘለኻ ነገር ማለት ክኖር እዮም ኢሎም። ሕጂ እቲ ሹም ኣውፂኦምሉ ዘለዉ ክኖር ኣብቲ ናብቲ ንዝርከብ ኢሎም ተዛሪቦም። ኣነ እኳ ኣዝየ እየ ተገሪመ ስሒቐ። ኩሉ ሰብ ዕድል ተዝረክብ ነይሩ፣ ፌም ዝጸልእ የለን። ስለዚ እቲ ኩሉ ዝዛረብ ዘሎ ከምዚ ክትብል ከለኻ፣ ኢለኩም እኮ ኣነ፣ ንሕና ናይ ምቅዋም ባህሪ ነጥሪ ኣለና ብተፈጥሮ እምበር፣ ገለገሊኦም ሰባት እቲ ዕድል ክረኽብዎ ከለዉ ንባዕላቶም እውን እንተይፈለጡ እንተይመርመሩ ዳኣተዉ ኮይኖም፣ ሰይፉ መን እዩ ኣጸቢቑ ፈሊጡ ምስ ንበዓል ታሪኩ ምስ ንበዓል ዲጄ ኣሹ እዩ ከይዱ ማለት እዩ። ዲጄ ኣሹ ንእግረ መንገዱ ጽቡቕ ዝኾነ መልእኽቲ ኣመሓላሊፉን ተዛሪቡን ኣሎ፣ ወይ ከዓ ንሰይፉ ማለት እዩ ነጊርዎ ኣሎ። ሰይፉ እውን ሰሚዑ ኣሎ። እዚ ኩሉ ጉዳይ ኣዝዩ ብጣዕሚ ብጣዕሚ ጽቡቕ ኩነታት እዩ። ኣነ ብወገነይ ሰባት ክፋተዉ እንተለዉ ንሕና ንደግፍ፣ ክጻልኡ ከለዉ ድማ ንንቀፍ። ምኽንያቱ ምትዕራቕ ክኾን ኣለዎ ስራሕና። ስለ ዝተዓረቑ ከይዶም ኣብኡ ስለ ዝሳዕስዐ ንሱ ነገር ኣይኮነን። ግን ካልኦት ሰባት እቲ ዕድል እዚ ረኺቦም ክኣትዉ ከለዉ ከም ወንጀለኛታት፣ ከም ጸላእቲ ህዝቢ ጌርኩም ተርእዩ ሰባት ኣለኹም። ኢንክሉዲንግ ብስራት ባዕሉ ከምኡ እዩ ዝገብር መብዛሕትኡ ግዜ። ከምዚ እኮ ኢላ፣ ከምዚ ኢላ፣ ከምዚ ኢላ፣ ከምዚ ክትገብር ዘይግብኦ። ንኣዶናይ እውን ከምኡ እዮም ዝብልዎ ነይሮም። ከይዶም ዝተፈላለዩ ቦታታት ክኸድ ከሎ፣ እዚ ዘሽቃባጣይ፣ እዚ ወዲ እዚ ከምዚ ይገብር፣ ሕማቕ ነገር። እዚ ኩሉ ሲ ንሕና ዕድል ተንረክብ ነርና ወይ ዝኾነ ናይ እቲ ቦታ ንሱ እንተንዕደም ነርናስ ምኸድና ዶ ኣይምኸድናን ኢልና ሕስብ ነብል እሞ፣ ዳሕራይ ምናልባት ንኸድ ተኾይና፣ ዋ፣ ኣነስ ክኸድ ነይረ እንድየ ደኣ ንብል። ዘይንኸድ ተኾይና እውን ኣይንኸድን ነይረ ክንብል ንኽእል ኢና ማለት እዩ። እዚ ኣይነጋንኖ። ቀጺልና ኣለና ናብ ጎይታጂ ጣባ። ኣብ ቀዳማይ፣ ካልኣይ፣ ሳልሳይ ወራር ወዲ ጣባ ጠበንጃ ሒዙ ብትግራይ ኣይተዋግአን። ወዲ ጣባ ኣዝ ኤ ጆርናሊስት፣ ፕሮፓጋንዲስት ኣብ ቤት ጽሕፈት እየ ሰሪሐ ኣነ። ጠበንጃ ከማኻ እዮም ድሕዝዎ፣ ንገረለይ። ከማኻ ሳልሳይ ክፍሊ ገለ መለ ከምኡ እዮም ድሕዝዎ። ወዲ ጣባ ጠበንጃ ይሕዝን እዩ። ወዲ ጣባ ይጽሕፍ፣ ፕሮፓጋንዳ ሰርሕ፣ ፖለቲካ ሰርሕ። ኤኒዌይስ፣ ፕሮፓጋንዳ ማለት ሓደ ነገር ናይ ምእማን ስራሕ ማለት እዩ። ሓቂ ይኹን ኣይኹን ብዘየገድስ፣ ብፍላይ ከዓ እቲ ናትና ዘሎ ማለት እዩ፣ ልቡና፣ ስነ ልቡናን ኣተሓሳስባን ደቂ ሰባት ናብቲ እትደልዮ መስርሕን ናብቲ እትደልዮ ታርጌት ዝገበርካዮ ዕላማን ሓሳብን ብምጭዋይ ወይ ከዓ ከይኣደንዎ ከይገመትዎ ብምሕሳብ ሳልሳይ ክፍሊ ዝተምሃሩ ኣሕዋትና ናብ ውግእ ምእታው ማለት እዩ። ሓፂር ቋንቋ ክነግረኩም፣ ዘይተማሃረ እዮም ዘዋግኡ። እቶም ምሁራት ኢና ዝብሉ ንሱ እዮም ዝፈትሉ ዝሓድሩ፣ ንሳ እዮም ዝሰፍዩ። ውግእ ከመይ ክፍጠር ይኽእል፣ መን ተዓሹ ተሃንዲዱ ክኣቱ ይኽእል ምዃኑ እዮም ዝሕብሩ። ዌል፣ እታ ሎማዓንቲ ወዲ ጣባ ኣውፂዋ ዘሎ ሓቂ ካልኦት ሰባት እውን ተዛረብዋ ተመሳሳሊት እያ፣ ከብዲ ዘይጥባሕ ኮይኑ እምበር። ሕጂ ኣነ ከዓ ዝነግረኩም ዝመኽረኩም እንታይ ድዩ መሲልኩም? ኩሎም ከምኡ እዮም ዝገብሩና ዘለዉ እሞ ጥንቅቕ ንበል ሃየ። እዚኣቶም ቢሮ እዮም ዝሕዙ። ዌል፣ ወረቐት ኢና ንሕዝ ክብል ግን እናበልና እኮ ኢና ንጋገ። ኣንታ ሎሚ በል እንዶ ወዲ ጅብሩኽ፣ ኣዝማሪኖ እየ ዶ ትብል ነበርካ ወዲ ኣስመራ፣ እንታይ ኮይንካ ደኣ ሕጂ? ኣብ ናይ እዚኦም ዘሎ ታህዲድ ምስ በጻሕካ ህልም ክብለካ ጋና። እዚኣቶም ሲ ተመሳሳሊ ሓሳብ እዩ ዘለዎም። ወዲ ጣባ ስለ ዝተዛረበ እዩ። ማለት እንታይ ኢሉ እዩ እቲ ምስጢር ዘውፅኦ ዘሎ መሲልኩም? ተረዲእዎ ገለ ቅድሚ ሕጂ እውን ከምኡ ገይረ የዋግኣኩም ነይረ ኢሉ ክዛረብ ደስ ኢልዎ ኣይኮነን። ግን ከማኻ ኣይኮንኩን ንኽብል፣ ሳልሳይ ክፍሊ እንዲኻ ንስኻ ንኽብል ዘውፅኦ ዘሎ ምስጢር ተመሳሳሊ እዩ። በዓል ስልጣን እንታይ ይገብር? ብወዲ ድኻ፣ ድኻ ምሂሩ ብዘዕበዮ ብወዲ ሓረስታይ ይፃወት። ፕሮፓጋንዲስት እዩ፣ ወረቐት እዩ ሒዙ፣ ኣይመውትን። ናይ ህንዲ ኣክተር እዩ ፕሮፓጋንዲስት ማለት። በቃ ዘይመውት እዩ ኣብቲ ፊልም፣ ተረዲእካ ኣሎ። ዝመውት መን እዩ? ከምዚ ከማይን ከማኻን። ዝስደድ መን እዩ? ከማይን ከማኻን። ጎደቦይን ጎደቦኻን ሓደ እናሃለወ፣ ገዛይን ገዛኻን ሓደ እናሃለወ፣ ኣታ ንባጻጻሓሉ እንዶ፣ እታ ሙዚቃ ኣይትፈልጣን ዲኻ? መንገዲ ዓድና ስምዓያ ብደንቢ ጌርካ ብራዘረይ፣ ብራዘረይ ኢሉ ቆልዓ። ሓራይ እሺ፣ ክቡራትን ፍትዋትን፣ ቀጺልና እስከ። ይትንትንካ። ናይቲ ውፉይ ዝበልካዮ፣ ኣነ ብናተይ ብውልቀይ ኣብ ዓዲ እንግሊዝ መጺኡ ዝገበሮ ሰሚናር ንማንም ሰብ ኣብ ዓዲ እንግሊዝ ዘሎ፣ ብፍላይ ኣብ ለንደን ዘለዉ ኣባላት ትሓትት ትኽእል ኢኻ። ኣይተሳተፍኩን። ክሳተፈሉ ዘይደለኹ ከዓ ኣነ ብውልቀይ ኣፈይ ከፊተ ተቃዊመ እየ። ዝተቃወምኩሉ ነገር ከዓ ጆን ብላክ ዝተኣሰረሉ ግዜ እዩ ነይሩ። ጆን ብላክ ተኣሲሩ እናሃለወ ከሎ እሞ ከዓ ኣብ ሃገሩ፣ ኣብ ንሱ ውፉይ ዝቕመጠላ ሃገር፣ ብዛዕባ ናቱ ሶሊሲተርን ብዛዕባ ምእሳሩን ጉዳይ ከይገብር ዓዲ ዓዲ ምኻዱ እዚ ፍትሓዊ ኣይኮነን፣ እዚ ናይ ረብሓ ሰብ እዩ ኢለ ተቃዊመዮ ኣይኮድኩን ካብታ ሰሚናር። ብዛዕባ እዚ ናይ ዓዲ ናይ ኢትዮጵያ ዝበልካዮ ግን፣ ብዛዕባ እዚ ኣብይ ባሕሪ እየ ዝደሊ፣ ልእላዊነት ናይ ኤርትራ ኣይኣምነሉን እየ ክብል ዝጀመረ፣ እዞም ግንባር ዝበሃሉ ከይዶም ዲፕሎማሲ ንሰርሕ ኣለና፣ ምስ ኣብይ ስምምዕ ንገብር ኣለና፣ ግንባር መስሪትና ኣለና ዝበለሉ ኣብኡ ኮፍ ኢሎም እናሃለዉ ከለዉ እዩ ዝብል ዘሎ ሰብ እዚ። ንምንታይ ደኣ ከምዚ ዝብለና ኣለኻ? ምሳና ዲፕሎማሲ ትሰርሕ ኣለኻ፣ በዚ ከዓ ሃገርና ክትጎብጥ ትብል ኣለኻ። እዚ ሲ ኣይጋረጮን ዶ ኢሎም ክሓትዎ ዝግብኦም ንሶም እዮም። ኣነ ኣይኮንኩን ኣብዚ ዓዲ እንግሊዝ ኮይነ። ብርጌድ ንሓመዱ። እሺ። ቀባጽ ናይ ቀባጻት፣ በቃ ምሽ ኣለካ ብዓቕሊ ምዃን ኣብይዎስ ብሓይሊ ክፍንጥስ ዝደሊ ብርጌድ ንሓመዱ ህዝቢ እኮ እዩ። ብርጌድ ንሓመዱ ጅግና እዩ ክነግረካ። ብርጌድ ንሓመዱ ኣብዚ ዝለዓል ህዝቢ ይኮነ። ስማ፣ ኣብ ኣዲስ ኣበባ ምስ ኣተወት ህወሓት ጽቡቕ። ሓራይ። ሕጂ እቲ ክልተ ዝሰማዕናዮ ጉዳይ ንጆን ብላክ ክእሰር እንተሎ ፕሮፓጋንዳ ይሰርሕ ስለ ዝነበረን ካብ ዓዲ ናብ ዓዲ ይዘዋወር ስለ ዝነበረን ሽዑ ርእየ ንምንታይ ድምፂ ዘይኮንካሲ ኣብዚ ሕጂ ናብ እንጀራኻ ትጎየ ኣለኻ ናይ ጥቕሚ ሰብ ዲኻ ኢለ እየ ገዲፈዮ ትብለና ኣላ እዛ ክብርቲ ሓፍትና። እዚ ቀፂሉ ዝሰማዕኹሞ ወግዒ እውን ተመሳሳሊ ምስኡ እዩ ማለት እዩ። ናይ ብርጌድ ንሓመዱ ጅግንነት ዝዛረብ ናይ ሚሊ ዘረባ እዩ። ዌል ናብዚኣ ክንከድ ከለና ብርጌድ ንሓመዱ ጀጋኑ ድዮም ኣይጀጋኑን? ጀጋኑ እዮም። ሕጂ ግን ትማሊ ተጋጊኻ ኢልኩም ርእይቶ ዝሃብኩም ንሰባት ኣለኹም። እንታይ ስለ ዝበልኩ ማለት እዩ? ሕጂ ዝባታተኑ ዘለዉ ወይ ከዓ ዝፈላለዩ ዘለዉ ክብል ከለኹ ከም ክውንነት ከም ሓቂ ክወስድ ንዘይደልየ ሰብ ከምኡ እዩ። ግን ክጣመሩ እንድሕር ዳ ደልዮም ክጣመሩ እዩ ዘለዎም እምበር ኣነ እንዳተባታተኑ እናሃለዉ ንፕሮፓጋንዳ ኢለ ወይ ዘይኮነስ ከምኡ ዓይነት ስራሕ ስለ ዝረኣኹሎም እየ በዚ ጉዳይ ዝተዛሪበ ማለት እዩ። ተጋዳላይ ተቓሊሱ ባሕሪ እንተዘይህብ ነይሩ፣ ባሕሪ ኣምፂኡ እንተዝኾን ነይሩ ነዚ ዓዲ ባሕሪ ኣጥርዩ እንተዝኾን ንሕናሲ ከም መላእኽቲ ኢና ክንረአ ነይርና ኣብዚ ዓዲ። ግን ከምዚ ብዘይ ምግባሩ ኢና ንሕና ተዋሪድና ዝብሉ ሓደ ሰብኣይ እዮም ዘለዉ ኣብዚ ጉዳይ ማለት እዩ። እዚ ጋዜጠኛ እዚ ኣብ ፋና ገለ ከባቢ እዩ ዝሰርሕ። ርኢኹሞ እንድሕር ደኣ ኮይንኩም ቅድሚ ዝተወሰነ ዓመት ከኣ ቅድሚ እታ ኲናት ማለት እዩ ንዶክተር ኣብይ ኣሕመድ ኢንተርቪው ገይርዎ ዝነበረ እዩ እዚ ጋዜጠኛ። ባይ ዘ ወይ እዚ ጋዜጠኛ እዚ ክመፅእ ከሎ ፀገም ኣሎ ማለት እዩ። ቅድሚ ኲናት ናይ ትግራይ ቅድሚ 2010 ገለን ዓመተ ምህረት ኢንተርቪው ክገብሮ ዝረኣኽዎ ሰብ እዩ። ስቕ ኢልና ንስማዕ እስኪ ተወግዒ እንታይ ንምባል ተደልዩ እዩ ዝብል እውን ንርኣዮ። ንመለስ ኣብ ጥቕሚ ናይ ኢትዮጵያ ጠጠው ኢሎም ኢትዮጵያ ባሕሪ በሪ ክህልዋ ተማጒቶም እንተዝኾኑ ነይሮም እዚ ተጋዳላይ ህወሓት ከም መልኣኽ ምተመልከ ነይሩ ይመስለኒ። ንሕና ኣብ ኤርትራ ምን ኣብ ባሕሪ ዝነበረና ጥቕሚ ብህወሓት ኢና ስኢንናዮ። ሃይለ ስላሴ ግን ከይዱ ዝነበረ ዘምለሰ መንግስቲ እዩ። ምንም ሲ ብምንታይ ኢንቴግሪቲ ኢና ንሃይለ ስላሴ ንሕና ናይ ኣምሓራ እዩ ንትግራይ ኣይነበረን ክንብል እንኽእል? ስለዚ እዚ መዚንና ክንርኢ ኣለና ይመስለኒ። ኤርትራ ረኣያ፣ ኦኬ፣ ተገንፂላ በንዴራ ካብ ምውልብላብ ንላዕሊ እንታይ ረኺቦም? ትሪኦም ኣለኻ ናብ ባሕሪ ንኣተው እዮም ዝሃልቁ ዘለዉ። ዋይ ንበይኖም ከፊሎም ምምሕዳር ስለ ዘይተስተኻኸለ እዩ። ስለዚ ምስ ኤርትራ ንገብሮ ቃልሲ እውን ካብ ምግንፃል ይወስደና ኢለ ኣይኣምንን ነይረ። በቃ ሓቢርና እንድሕር ተቃሊስና፣ ሓቢርና ናብ ሓደ ጉድጓድ እንድሕር ኣቲና ዝፈላልየና መንገዲ የለን። ኣብ ጥቕሚ ባሕሪ ዝፈላልየና መንገዲ ኣይህሉን። ሕጂ እውን ኣይንብርከኽን። ሕራይ እዞም ሓውናን ኣቦናን ዝተዛረብዎ ዘረባ እቲ ስምምዕ ናይ ካይሮ ክንደይ ግዜ 20 ግዜ እየ ተዛሪበዮ። በቲ ሽዑ ዝነበረ እዋን ሓንቲ ዓዲ ካብ ባዕዳዊ መግዛእቲ ክትወፅእ እንተላ ወይ ከዓ ካብ ሒዛታ ዝነበረት ዓዲ ነፃነታ ክትእውጅ ተደልያ እቲ ቅድም ኢሉ ተታሒዝዋ ብባዕዳዊ መግዛእቲ ብዝተፈላለየ መንገድታት ተታሒዝዋ ዝነበረ ዶብን ወደብን ሒዛ ትወፅእ እያ። እዚ ስምምዕ እዩ ነይሩ። እቲ ስምምዕ እዚ ብኸመይ ጥሒሶም ጠጠው ከብልዎ ከም ዝኽእሉ ኣይፍለጥን። ክገብርዎ ዝኽእሉ ዝነበሩ በቲ ሽዑ እዋን ነፃነታ ዘይምፍቃድ እዩ። እንድሕር ደኣ ተቓሊሳ ኮይና ናይ ብሓቂ ከዓ ይግባእ እንድሕር ደኣ ነይሩ ኮይኑ ቅድም ኢላ እውን ነፃ ዝነበረት ዓዲ እያ ማለት እዩ። ዳሕራይ ከዓ ብንቐደም ተሓዊሳቶ ዝነበረት ብስምምዕ ዓርሱ ዝኸኣለ ስምምዕ ሓንቲ ኣካል ተይኮነትስ ዓርሳ እውን ሓልያ ማለት እዩ። ኮንፌደሬሽን ዝበሃል ስምምዕ ኣትያ ከም ዝነበረት ይፍለጥ እዩ። ድሕሪ ዝተወሰነ ግዜ ድማ 62 መበል 14 ግዝኣት ኮይና ኣትያ ከም ዝነበረት ይፍለጥ እዩ። ስለዚ እቲ ተጋጋያይ መጀመርያ እቲ ዝነበረ ስምምዓት ምኽባሩ እዩ ነይሩ። ክኽብር ዝነበሮ ኣካል ኣየኽበረን። ቀፂሉ ከዓ እቲ ውግእ ክጅመር እንተሎ ነቲ ውግእ ንኸይጅመር ጥጡሕ ባይታ ክፈጥር ዘየብሉ ሰብ ናብ ስምምዕ ከምርሕ ዝነበሮ ሕጂ እውን ተቐፂሉ ዝነበረ መንግስቲ እቲ መበል ሳልሳይ ዝነበረ ከዓ እቲ ስምምዓት ፍረ ፍርዩ ውፅኢት ኣምፂኡ ነታ ዝተቓለሰላ ዓዲ እውን ነታ ዝሓገዘቶ ዓዲ እውን ክልቲአን ዝጥቀማሉ ረብሓታት ከፃሪ ወይ ከዓ ብኣግባቡ ሒዙሲ ክቃለስ ዝነበሮ መራሒ እዩ ክኸውን ነይርዎ። እቲ ሽዑ ዝነበረ መሪሕነት እንታይ ገይሩ ናይ ሹመት ጉዳይ ስለ ዝነበረ መቓቒሉ ቶሎ ብዘየገድስ ኣብቲ ስልጣኖም ከባቢ ዘሎ ሓይሊ ዝኾኖም ነገር ዲዞልቭ ንኸይገብር እንተዘይኮይኑ እቲ ካሊእ ዘሎ ጉዳያት ስምምዓት ክኸውን ይኽእል፣ ጥቕምታት ክኸውን ይኽእል፣ ቀፃሊ ዕድልን ናይዘን ክልተ ዓድታት እንታይ ክኸውን ከም ዝኽእል ኣብ ግምት ዘእተወ ኣይመስለንን። ብከምዚ ዝተፈጠረ ፀገም እዩ ኢለ ኣነ እውን ተመሳሳሊ ዝግምት ማለት እዩ። እዘን ኣዴና ዝበልኦ ንስማዕ። ሎሚ ምፅኡ ፅባሕ ንሕና ኣይንትንክፍን። መምርሒ ናይ ህወሓት ኣይኮነን፣ መምርሒ ናይ ህዝቢ ትግራይ ኣይኮነን። ውሕሉል መንግስቲ እዩ ዘለና፣ ተባዕ መንግስቲ እዩ ዘለና። እዞም ብቕርሺ ዝዕሸው ዘለዉ ኣነ ኣይርዳእንን፣ ኣይርዳእንን። ናብ ልቦም ክምለሱ ኣለዎም። ባህሊ ናይ ተጋሩ እውን ኣይኮነን ዝገብሩ ዘለዉ። ካበይ እዮም ኣምፂኦሞ እዚ ከምዚ ዓይነት ነገር? ኣነ ክርዳእኒ፣ ኣቶም ይሕመኒ ለርእሰይ ኣነ። ካበይ እዮም ኣምፂኦሞ? ትግራዋይ ነንዓስ ክባላዕ ስለ ዝኾነ ብዝመፀ ምፃእ መለክዒ ሎሚ ኣለና ኣብ መትከልና፣ ፅባሕ ኣለና ኣብ መትከልና። ካብቶም ደቅና ኣይንእስን። ንሕና ዝወለድናዮም እዮም ኣብ ድንበር ዓዶም ከይዶም ተደፊኦም። ዶክተር ደብረጽዮን ደግሞ ልመለስ፣ አሁንም ልምራችሁ እያሉ ነው። አሁንም እድል ስጡኝ እያሉ ነው። በቃ አሁንም እኔ አንዳንዴ ምን አይነት እርግማን እንደሆነ እኔ I don't know ምን አይነት የስልጣን መስተፋቅር መርፌ እንደተወ መፍቶ ናይ ስልጣን እዮም ገይሮምሉ እምበር እንታይ እዩ ናብዚኣሲ ኩሉ ግዜ ዕድል ሃቡኒ ዝብል ዘሎ ኣይፍለጥን ኢሉ እዩ ዝገልፆ ዘሎ። እስኪ ሓቂ ድዩ ሓሶት? ናታትኩም ርእይቶ ኣሎ። እዚ ኩሉ ዝበሃል ዘሎ ሓሶትን ሓቅን ከከም ዓድኹም፣ ከከም ርእይቶኹም፣ ከከም ሓሳብኩም ፀሓፉ። ናተይ ሪኣክሽን፣ ናተይ ርእይቶ ኣነ ብዝመሰለኒ ኣቐሚጠ ከይደ ኣለኹ ማለት እዩ። ዝመሰለኒ እውን ዘይኮነ ገለገሊኡ ካብ ተሰማዕኽዎ እዩ፣ ገለገሊኡ ካብ ዘንበብክዎ እዩ፣ ገለገሊኡ ከዓ ካብቲ ቪድዮ እውን እዩ። ስለዚ ንስኻትኩም እውን ብተመሳሳሊ እዚኣ ርእይቶ ክትከውን ኣለዋ ትብልዋ ካሊእ ሓሳብ እንድሕር ዘላ ኮይና እታ ርእይቶኹም ብኮሜንት መልክዕ ፀሓፉ። ወል ከምቶም ኣሕዋተይ ካልኦት ፀሓፍዎ፣ ዋላ ብግምት እውን ክትፅሕፉ ትኽእሉ ኢኹም። ደስ ዝበለኩም ርእይቶ ሃቡ። ሉዋም ቅነ ክኾነልኩም እየ ዝምነ። ቻው። ደሕና ቀንዩ። እታ ፅቡቅ የስምዐና። ጉድ ናይት። ደሕና ሕደሩ ኣሕዋተይ ማለት እዩ።